ኣብ ናይ ሎሚ ዘተ ስፖርት እምበኣር ዝኸበርኩም ተዓዘብትና፣ ከምቲ ኣብ ዝሓለፈ ዝተፈላለያ መደባት ወይ ድማ መርበባት ሓበሬታታት ከም ዝተኸታተልኩሞም፣ ኣብ 11 ሰነ ዝመጽእ ዘሎ ሰንበት ውድድራት ኣስመራ ማራቶን ክካየድ ምዃኑ ብወግዒ ተፈሊጡ ኣሎ። ንምሉእ ትሕዝትኡ ዝድህስስ መደብ ኣብ ሃገራዊ ፌደሬሽን ኣትሌቲክስ ኤርትራ ከም ፕሬዚደንት ኮይኑ ኣብ ምስራሕ ዝርከብ ዘሎ እንታይ ከም ዝመስል ዕላምኡን ኣወዳድብኡን ክሕብረና ናብ ስቱድዮ ዓዲምና ዝገበርናዮ ዘተ ክኸውን። ሰላም ዝኸበርኩም ተኸታተልቲ ለሰ ስፖርት፣ ብፍላይ ድማ መደብ ዘተ ስፖርት። ንሎሚ እምበኣር ከም ዛዕባ ሒዝናዮ ቀሪብና ዘለና ብዛዕባ እቲ 11 ሰነ ክካየድ ከም መደብ ተታሒዙ ዘሎ ኣስመራ ማራቶን ዝድህስስ መደብ እዩ። ሕራይ፣ ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኤፍሬም ተኸስተ፣ ብስመይን ስም መሳርሕተይን ከመስግነካ ይፈቱ። እስከ ብሓፈሻ ቅድሚ ናብ ካልእ ሕቶታትና ምስጋርና፣ ድሕረ ባይታ ናይ ኣስመራ ማራቶን እንታይ ከም ዝመስል ንተዓዘብትና ገለ ስእሊ ክትበልና። ሕራይ፣ ኣነ እውን ንሃገራዊ ፌደሬሽን ብምውካል ብጣዕሚ የመስግን። ኣስመራ ማራቶን ኣብ 2017 ከም ማእከል ማራቶን ኢልና ኢና ጀሚርናዮ። ብድሕሪኡ 18፣ 19፣ ኣብ 2019 ኣህጉራዊ መልክዕ ከም ዝሕዝ ብምግባር ናይ ደገ ተሳተፍቲ ምስቲ ዝነበረ ናይ ሰላም ሃዋሁ ናይ ኢትዮጵያ ተሳተፍቲ ከም ዝሳተፍዎ ተገይሩ ተኻይዱ። ናይ ሎም ዓመት ድማ ካብዚ ብዝብረኸ ክኸይድ፣ ምኽንያቱም ኣብተን ድሕሪ 2019 ብምኽንያት ኮቪድ ከይተኻየደ እዩ ጸኒሑ። ሕጂ ኢና ንብገስ ዘለና። ሕጂ ክንብገስ ከለና ግን ካብቲ ዝነበረና ሓንቲ ንላዕሊ ብምድያብ ኣብዚ ከባቢ ዘለዎ ሃገራት ዝሳተፍሉ መገዲ ብምድላይ እቲ ኣህጉራዊ መልክዕ ንምትሓዝ እንዳፈተና ኢና ነዚ መደብ ሒዝናዮ ዘለና። እዚ ማለት እንታይ ማለት እዩ? ከም ሓሳብና ካብ 10 ሃገራት ናይ ምብራቕ ኣፍሪቃ ኣትሌቲክስ ሪጅን እንብሎም ኣለዉ። ካብኡ ክነምፅእ ከም መደብ ተታሒዙ ነይሩ። ሕጂ ግን ድሮ ግብረ መልሲ ዝሃቦ ሓሙሽተ ሃገራት ስለ ዝኾኑ ናይዞም ሓሙሽተ ሃገራት ምስ ኤርትራውያን ኣትሌታት ሽዱሽተ ሃገራት ንኸውን ኣለና ማለት እዩ። ብምዃን ነዚ መደብ እዚ ንዕለት 11 ሰነ 2023 ክንሰርሖ ኢና ማለት እዩ። ሕራይ፣ ከምዚ ኩላትና ብዝተፈላለየ መዋዕውዒታት ወይ ድማ እቲ ኣድቨርታይዝ ኢልና ንፅውዖ ክትገብሮ ብዝቐነኹም ስነ ጥበበኛታትን ካልኦትን ብዛዕባ ናይ ሓባር ጉያ ክካየድ ምዃኑ እውን ኣብቲ ውድድራት እቲ ብዝተፈላለየ ቴሌቪዥን ከምኡ ድማ ብራድዮ ብጋዜጣ ኣብ ምግላፅ እዩ ዝርከብ ዘሎ እሞ፣ እስከ እቲ ሒዝኩሞ ዘለኹም ዕላማን ኣወዳድባን ናይዚ ኣስመራ ማራቶን እንታይ እዩ ዝመስል? ሕራይ፣ ኣስመራ ማራቶን ኣብ ውሽጡ ሰለስተ ካልእ ውድድር ሒዙ እዩ፣ ሓቒፉ እዩ ዝብገስ ዘሎ። እቲ ቀዳማይ እቲ ውድድር 42 ኪሎ ሜትር ዝሽፍን ናይ ደቂ ተባዕትዮ ውድድር ኣለና። ናይ 10 ኪሎ ሜትር ናይ ደቂ ኣንስትዮ ውድድር ኣለና። እቲ መዓልቲ እቲ ብሓደ እምኒ ክልተ ዑፍ እንሃርመሉ ኦሎምፒክ ዴይ ሴሌብሬሽን ምስዚ መደብ እዚ ተኣሳሲሩ ኦሎምፒክ ዴይ ዝበሃል ውድድር ናይ ሓፂር ካብ ሲቲ ፓርክ ጀሚሩ ኣብ ባሕቲ መስከረም ዝውድእ ሓውሲ ናይ ማስ ስፖርት ዓይነት እዩ ውድድር ኣለና። ኣብ መወዳእታ ድማ ናይ ፓራሊምፒክስ ወይ ድማ ናይ ኣካለ ስንኩላን ውድድር፣ ናይ ምርኢት ውድድር ክህልወና እዩ። ስለዚ ኣርባዕተ ዓይነት መደብ ኣብ ውሽጢ ሓደ መደብ ተሓቒፉ ኣሎ ማለት እዩ። እዚ ናይ ደቂ ተባዕትዮ መደብ 42 ኪሎ ሜትር ዝሽፍን እዩ። ካብ ባሕቲ መስከረም ተበጊሱ ንማይ ጭሆት ገጹ ብምኻድ ከባቢ ሚስተስ ሆቴል ተጠውዩ ናብ ሚዛን ገጹ ይምለስ። ካብ ሚዛን ናብ ባር ስተለ፣ ባር ስተለ፣ ባር ኬኔዲ፣ ከረን ሆቴል፣ ናብ ቤተ መንግስት ወሪዱ ብሲኒማ ሮማ ናብ ሽዳ፣ ብሽዳ ናብ ቤት ትምህርቲ ቀይ ባሕሪ፣ ቀይ ባሕሪ ምስ ወዳእና ድማ ባር ዳኦስታ ተጠውዩ ናብ ፊያት የቀንዕ። ከምኡ ገይሩ ባሕቲ መስከረም ክውድእ እዩ። ከምዚ እንዳበለ እዚ 7 ኪሎ ሜትር እዩ ሓንቲ ዙርያ ዝሽፍን። ነዚ 7 ኪሎ ሜትር 7 ርግፀኛ ንምዃን ማለት እዩ። 7 ባዶ 3.25 ሜትር እዩ። 7 ኪሎ ሜትርን ባዶ 3.25 ሜትርን እዩ። እዘን ሽዱሽተ ግዜ ምስ ንኸለን ድማ 42.195 ሜትሮ እቲ ልክዕ ናይ ማራቶን ርሕቀት ይሽፍነልና ማለት እዩ። እዚ ንደቂ ተባዕትዮ ዝምልከት እዩ። ደቂ ኣንስትዮ ናይ 10 ኪሎ ሜትር ናይ ፅርግያ ውድድር እየን ዘካይዳ። ኣብታ ቀዳመይቲ ዙርያ 7 ኪሎ ሜትር ኣወዳት ዝኸድዎ ብምኻድ፣ ኣብታ ካልኣይቲ ዙርያ ግን ኣብ ክንዲ በቲ ዝበልናዮ ፅርግያ ብምሉእ ዝኸዱ፣ ኣብ ባርኪትካት ምስ በፅሑ ናብ ባርሞካ ገጾም ተጠውዮም ተመሊሶም ናብ ባሕቲ መስከረም ብምምላስ 3 ኪሎ ሜትር ይሽፍኑ እሞ 10 ኪሎ ሜትር ኣብኡ ከካይዱ እዮም ማለት እዩ። እዚ ናይ ሓፋሽ ጉያ ንብሎ ማስ ስፖርት ንብሎ ካብ ሲቲ ፓርክ ክብገስ እዩ። ኩሉ እቲ ምብጋስ፣ ኩሉ ከይኮነሲ እቲ ናይ ማስ ስፖርት 7:30 ክጅምር እዩ። ሸውዓተ ናይ ክብሪ ዕዱማት፣ ሓፋሽ ተሳተፎ ካብ ሲቲ ፓርክ ተበጊሱ ኣብ ባሕቲ መስከረም ይውድእ። ኣብዚ ናይ ማራቶን ጎየይቲ፣ ደቂ ኣንስትዮ ጎየይቲ ቀስ እንዳበሉ ዘብዘብ እንዳበሉ ምሶም ተበጊሶም ስጋብ ባሕቲ መስከረም ክኸዱ እዮም። ነፍሶም እንዳርሰኑ ማለት እዩ። ሽዑ ኣብ ባሕቲ መስከረም ድማ እቲ ዓቐን ትኽክል ካብኡ ስለ ዝብገስ ካብኣ ተበጊሶም እቲ ውድድሮም የካይዱ ማለት እዩ። ስለዚ ናይ ሓፋሽ ጉያ ካብ ከባቢ ሲቲ ፓርክ ጀሚሩ ኣብ ባሕቲ መስከረም ዝውድእ ኣለና ማለት እዩ። ሕራይ እስከ ክንሪኦ ከለና፣ ኤፍሬም፣ ኣብ ዝሓለፈ፣ ከምቲ ቅድሚ ኮሮና ዝነበረ ውድድር ዝተኻየደ፣ ብስፍሕ ዝበለ መለክዕ ወይ ድማ ኣብ ኩሉ ጎደናታት ናይ ኣስመራ እዩ ተኻይዱ ነይሩ እቲ ውድድር እሞ፣ ኣብ ሰዓት እዚ ግን ብፅብብ ዝበለ መንገዲ፣ ወላ እውን ብጎደና ናይ ፎርቶ ሚኒስትሪ ዜና ጌርካ ናይ ምሕላፍ እውን ከም ዘሎ ከምቲ ናይቲ ዝሓለፈ ሻምፒዮን ኤርትራ እውን ክኸውን ምዃኑ እዩ ኣብ መግለፂ ተዋሂቡ ነይሩ ኣብቲ ዝተኻየደ ኮንፈረንስ እሞ፣ እስከ ንምንታይ ኢኹም ዓይነት ምርጫ ክትወስዱ ወሲንኩም? ብክልተ ምክንያት። እቲ ቀዳማይ፣ ንመጀመርያ ግዜ ኣስመራ ማራቶን ብቀጥታ ብፈነወ ቴሌቪዥን ክመሓላለፍ ምዃኑ፣ ነዚ ኣብ ግምት ብምእታው እተን ክርከበሉ ዝኽእል ቦታታት ብዝተኻእለ ክተጽቦ እቲ ዝበለጸ እዩ። ኪኖ እዚ ግን እቲ ቀንዲ ኣገዳስነት ኣስመራ ድሕሪ 2017 ኣብ ወርልድ ሄሪቴጅ ሳይት ወይ ድማ ከም ውርሻ ቅርሲ ተመዝጊባ ስለ ዘላ ኣብ ዩኔስኮ፣ እዘን እንኸደን ቦታታት ብምሉአን ኣብ ውሽጢ እቲ ተመዝገበ ከባቢ ስለ ዝርከባ፣ ነቲ ከም ኮርስ፣ ከም መገዲ ነዚ እንድሕር ሒዝናዮ፣ ነቲ ንውጥኖ ዘለና ኣብ መጻኢ እቲ ዝሓሸ ወይ ድማ ዝበለጸ ብደረጃ ኣፍሪካ እቲ መወዳድርቲ ዘይብሉ ናይ ከተማ ውድድር ክንገብሮ ስለ ንሓስብ ዘለና፣ ነዚ ክንሓስብ ከለኻ ድማ እቲ ናይ ቱሪዝም መልክዑን ምስኡ ክረአ ስለ ዝግባእ፣ ነዚ ኩለን ስፖርትን ቱሪዝምን ኣጣሚርና ኢና ክንሕዞ ዝሓሰብና እሞ፣ ብኡ ምኽንያት ብኸምዚ ጽብብ ዝበለ ነቲ ሄሪቴጅ ሳይት እንብሎ፣ እዚ ናይ ውርሻ ቦታታት እንብሎ፣ እቲ ናይ ዕቃበ ውርሻ ቦታታት እንብሎ ብምሉእ ኣጣሚሩ ዝሕዝ ቦታ ጌርና መሪጽና ኣለና ማለት እዩ። ሕራይ እስከ ኣብ ናይ ውሽጢ ሃገርና ክንርኢ ከለና፣ ኣብዚ ዝተገልጸ ካብ ኬንያ፣ ኡጋንዳ፣ ከምኡውን ታንዛንያ፣ ደቡብ ሱዳን፣ ካልኦት ሃገራትን ከም ዝሳተፉ እዩ ተገሊጹ ዘሎ ኣብቲ ስኬጁዋል ወይ ድማ መደብ ናይ ሰሌዳ ወፂኡ ዘሎ ማለት እዩ። እስከ እዘን ሃገራት እዚአን ሒዘንኦም ዘለዋ ኣትለታት ወይ ድማ ጎየይቲ ኣብ ናይ ማራቶን ብፍላይ እንታይ ክመስሉ እዮም? ኣብ ናይ ውሽጢ ሃገርና ኸ ከመይ ዝኣመሰሉ ኣትለታት ወይ ድማ ጎየይቲ እዮም ክሳተፉ? ሕራይ፣ እዚ ምብራቕ ኣፍሪካ ከባቢ ብምልኡ ብማራቶን ፍሉጥ ዝኾነ እዩ። ብደረጃ ዓለም ክንሪኦ ከለና ቀዳማይን ካልኣይን ኬንያን ኢትዮጵያን እየን። ሕጂ እንታይ ማለት እዩ? ኣብ ኬንያ፣ ኣብ ኢትዮጵያ እቲ ዝበዝሐ ጎያየ ኣብ ማራቶን፣ ኣብ እቲ ናይ ዓለም ደረጃ ክንሪኦም ከለና ሲ ዳርጋ ክልቲኦም ሃገራት እዮም ዓብሊሎምዎ ዘለዉ። ብሳልሳይ ደረጃ ትጥመት ኡጋንዳን ኤርትራን እዮም ኣብዚ ውድድር። ሕጂ ድማ ታንዛንያ እውን መፂኦም ኣለዉ። ስለዚ እዚ ምብራቕ ኣፍሪካ ኣዝዩ፣ ኣዝዩ፣ ኣዝዩ ብማራቶን ኣዝዮም ተወዳደርቲ ዝኾኑ ኣትሌታት ዝፈርዩሉ፣ ንዓለም ዝቐርበሉ፣ ኣብ ዓለም ኣብ ዝግበር ኩሉ ዓይነት ውድድራት ድማ ዝብሕቱ ኣትሌታት ዝፈርዮ ከባቢ ብምዃኑ፣ ነዚ ውድድር ካብ ኢትዮጵያ ክልተ፣ ካብ ኡጋንዳ፣ ካብ ታንዛንያ፣ ካብ ኬንያን ካብ ደቡብ ሱዳን ድማ ሓሓደ ኣትሌታት ይመፁ ኣለዉ። ኩሎም ዘይነዓቕ ዓቕሚ ዘለዎም ኣትሌታት ከም ዝመፁ ድሮ ሓበሬታ በፂሑና ኣሎ። ድሮ ናይዚ ናይ ደቡብ ሱዳን ኣትሌት እውን ኣብ ኬንያ ዓስኪሩ ነዚ ውድድር እዚ ምድላዋት ይገብር ከም ዘሎ ሓበሬታ ረኺብና ኣለና። ብኡ መንፅር ድማ ኣብ ኤርትራ እዚ ውድድር እዚ ኣገዳስነቱ፣ እቲ ዘለዎ ስልማት ኣዝዩ ብርክት ዝበለ ብምዃኑ፣ ዳርጋ ኩሎም ኣብ ኤርትራ ዘለዉ ናይ ማራቶን ጎየይቲ እንብሎም ብምሉኦም ነዚ ውድድር ጽቡቕ ምድላዋት ገይሮም ኣለዉ። ኣብዚ ውድድር ዘይሳተፉ ኣርባዕተ ኣትሌታት ኣለዉና። እዞም ኣርባዕተ ኣትሌታት ኣብ ወርሒ ነሓሰ ኣብ ዝግበር፣ ኣብ ቡዳፔስት ከተማ ዝግበር ናይ ዓለም ሻምፒዮና ዝሳተፉ ኣትሌታት እዮም። ብዘይከኦም ግን ኩሉ ኣብ ኣስመራ ዘሎ ኣትሌት ኣብዚ ውድድር ኣትዩ ንክሳተፍ እቲ ባብ ርሑው እዩ። ምድላዋቶም ኣጻፊፎም ኣለዉ። እዚ መደብ እዚ ብዓብላልነት ናይ ካልኦት ከይኸይዱን ሃገራዊ ፌደሬሽን ናቱ ተበግሶ ብምውሳድ ካብቶም ዘለዉ ዝሓሸ ሰዓት ዝነበሮም ሽዱሽተ ኣትሌታት ኣብ ሃገራዊ ጋንታ ተሓቒፎም ከም ሃገራዊ ጋንታ ናይ ውህደት ስራሕ እንዳሰርሑ ነዚ ውድድር ነቲ ዓወት ናብ ኤርትራ ገጾም ከብልዎ ሲ ምድላዋትና ኣጻፊፍና ኣለና ንብል። ክቡራት ተዓዘብትና፣ ከምዚ ትከታተልዎ ዘለኹም ብዛዕባ እቲ 11 ሰነ ዝካየድ ማራቶን ኣስመራ ኢና ኣብ ምዝታይ ንርከብ ዘለና። ኣብኡ ኮልና ንእግሪ መገድና ክንሕብረኩም ንፈቱ እንተሎ፣ ኣብቲ ናይ ሓባራዊ ጉያ ኩሉ ሰብ ክሳተፍ ከም ዝኽእል ሃገራዊ ፌደሬሽን ኣትሌቲክስ ኤርትራ መልእኽቱ ኣመሓላሊፉ ኣሎ ማለት እዩ። እስከ ሒዝኩሞ ዘለኹም ኣብ ናይ ደቂ ኣንስትዮ እውን ክንሪኦ፣ ናይ 10,000 ኪሎ ሜትር ሽፍና፣ 10 ኪሎ ሜትር ማለት እዩ። 10 ኪሎ ሜትር። እወ፣ እስከ ሒዘንኦ ዘለዋ ቁመና ብቕዓት ከመይ ግምገም? እተን ዘለዋና ኣትለታት ከ ነቲ ውድድር እቲ ከመይ ክመልክኦ እየን ወይ ድማ ከመይ ክብድሆ እየን ኢልካ ትሓስብ ከም ፕሬዚደንት መጠን? ምኽንያቱ ኣብ ዝሓለፈ ናይ ቅድሚ እቲ ኮሮና ዝነበረ ውድድር ንሰን እውን ኣብቲ ዝተኻየደ ውድድር ምስ ናይ ደቂ ተባዕትዮ ካብኦም ከይሓመቓ ነቲ ውድድር ክዛዝምኦ ከም ዝኸኣላ ኩላትና ናይ ዓይኒ መሰኻኽር ኢና እሞ ነርና። እስከ እንታይ ዓይነት ኣተሓሕዛ ወይ ድማ ኣካይዳ ክህልወን እዩ ኣብዚ ውድድር እዚ ናይ 10 ኪሎ ሜትር ማለት እዩ? ጽቡቕ ሕቶ እዩ። እቲ ኩነታት ደቂ ኣንስትዮ ኣብ ታሕተዋይ ደረጃ ክንሪኦ ከለና፣ ኣብ ናይ ጁኒየር፣ ኣብ ናይ መንእሰያት ደረጃ ክንሪኦ ከለና፣ ዳርጋ 45፣ 45፣ 50፣ 50 እንዳበለ እዩ ዝመፅእ። ብቁፅሪ እዩ ዝዛረብ ዘለኹ፣ እቲ ቁፅሪ ተሳታፍነት እንዳ ዓበዩ 18፣ 19 ክመፅእ ከሎ ግን እቲ ቁፅሪ መፅናዕቲ ዘድልዮ ይሃፍፍ ኣሎ፣ ኣይንረኽቦምን ኣለና። ዝተፈላለዩ ምክንያት ዝተፈላለዩ መግለፂ ክወሃቡ ይኽእል እዩ። ናይ ሓዳር ክኸውን ይኽእል እዩ፣ ናይ ትምህርቲ ክኸውን ይኽእል እዩ፣ ደገፍ ምርካብ ክኸውን ይኽእል እዩ። ግን ከምቲ ዝድለ ኣብ ላዕሊ ኣትሌታት የለውናን ሕጂ። እተን ዝርካበን ናይ ማራቶን ጎየይትና ናዝሬት ወልዱን ዶልሺ ተስፉን ከምቲ ኣቐዲመ ዝሓበርክዎ ኣብ ወርሒ ነሓሰ ዝግበር ናይ ዓለም ሻምፒዮና ነቲ ዝድለ ሚኒማ ስለ ዘማልኣ ኣብ ሃገራዊ ጋንታ ተሓቒፈን ናይ ድሮ ልምምድ ጀሚረን ኣለዋ ማለት እዩ። ካልኦት ግን ኣብ ውድድር ማራቶን ክነጥፋ ዝኽእላ ዕድመን ዝኣኸለ ደቂ ኣንስትዮ የብልናን። ብኡ መሰረት ምስ ዓቕመን ክኸይድ ዝኽእል ተካእቲ ኢልና ንሓስብን ብብዝሒ ፈርየን ዘለዋ ኣብቲ ናይ 10,000 ወይ ድማ መብዛሕትኡ ግዜ ንሕና ናይ ትራክ እውን ናይ ፅርግያን ኢና ንብሎ። ኣብ ከምኡ ጥራሕ እየን ብሕጂ ክነስርሐን ዝግባኣና። ምክንያቱም 42 ኪሎ ሜትር እንድሕር ንገብሮ ኮይና ምስቲ ናተን ዕድመ ኣብ ግምት ብምእታው እቲ ረብሓሲ ብኣንፃሩ ከይኸውን ስክፍታ ስለ ዘለና ኣብ ከምዚ ውድድር ክነእተወን ኣይመረፅናን። ንዑ ከይሓዝና ድማ ናይ ደቂ ኣንስትዮ ናይ ምብራቕ ኣፍሪቃ ዕድመ ክንገብር ኣይመረፅናን። ምክንያቱም እኹላት ተወዳደርቲ እንድሕር ኣለውና ናይ ማራቶን ደቂ ሃገርና ዝወዳደሩ እንድሕር ኮይኑ ማዕሪኡ ናይ ደቂ ኣንስትዮ ውድድር ምገበርና ነርና፣ ካብ ምብራቕ ኣፍሪቃ መዓደምና ነርና። ስጋብ ሕጂ ከምኡ ኣይገበርናን። እቲ መደብና ግን ኣብ መወዳእታ እቲ ናይ መወዳእታ ሽቶ ናይ መወዳእታ ዕላማ ናይዚ መደብ እዚ ናብ ከምኡ ደረጃ ንምብፃሕ እዩ። ማዕርነት ናይ ደቂ ኣንስትዮ፣ ማዕርነት ተሳታፍነት ኣብ ተሳታፍነት ናይ ደቂ ኣንስትዮን ናይ ደቂ ተባዕትዮን ክረጋገፅ ስለ ዘለዎ ንዑ ዝኸውን ስራሕ ኣብቲ ታሕተ ይስራሕ ኣሎ። ሕጂ እቲ ናይ ምዕቃብ ሕቶ እዩ። ከመይ ጌርካ ትዕቅበን፣ ከመይ ጌርካ ሲ ደቂ ተባዕትዮ 27፣ 28፣ 30 ዓመቶም እዮም ዝጎዩ ዘለዉ። ደቂ ኣንስትዮ ክንድኡ ኣይፀንሓን እየን። እተን ከምኡ ገይረን ነኺሰን ዘለዋ እዘን ክልተ ኣትሌታት እየን። ሕጂ ድማ ድመፃ ኣለዋ በዓል ራሄል። እሰን ድማ ገና ኣብ ናይ ትራክ ውድድር ስለ ዘለዋ እሰን ኣብ መወዳእታስ ናብኡ ምምፀን ስለ ዘይተርፈን ኣብ ዝሓፀረ እዋን ናብ ከምኡ ደረጃ ንምኻድ ተሓሲቡ ኣሎ። ሕጂ ግን እተን ዝወዳደራ ደቂ ኣንስትዮ ዳርጋ ዝበዝሓ ትሕቲ 18 ዕድሚአን ስለ ዝኾና እቲ ናተን ዓቕሚ ካብዚ ክኸይድ ስለ ዘይክእሎ እቲ ቴክኒክ ኮሚቴ ናይ ሃገራዊ ፌደሬሽን ኣትሌቲክስ ኤርትራ ብኡ መንፅር ብምርኣይ እዚ ውድድር ብከምዚ ክተሓዝ ወሲኑ ማለት እዩ። ሕራይ፣ ካብዚ ከይወፃና እዘን ደቂ ኣንስትዮ ምስ ናይ ዝሓለፈ እዋናት ዋላ እውን ኣብቲ ሽልማት እንተሪእናዮ ፍልልይ ከም ዘለዎ ኩላትና ዝተገንዘብናዮ ሓቂ እዩ እሞ፣ እስከ ንዕአን ተቐሪቡ ዘሎ ጉንዖ ወይ ድማ ንዕአን ንመተባብዒ ተባሂሉ ተቐሪቡ ዘሎ ዓይነት ሽልማት እንታይ ክመስል እዩ? እወ፣ እቲ ሽልማት ከምቲ እቲ ናይ ደገ ውድድር እቲ 42 ኪሎ ሜትር ናይ ደቂ ተባዕትዮ ናይ ማራቶን ውድድር ኣህጉራዊ ጠባይ ስለ ዘለዎ ብኡ መጠን እቲ ዝወሃብ ሽልማት እውን ብናይ ወፃኢ ሸርፊ ዝወሃብ እዩ። ማለተይ ሓደ ናይ ኬንያ ኣትሌት ምስ ወደአሲ ናይ ኤርትራ ባጤራ ኣይኮናን ክንህቦ፣ እተን ዝበልናየን 6,000 ዶላር ሒዙ ክኸይድ ማለት እዩ። ናይ ደቂ ኣንስትዮ ግን ናይ ደቂ ተሳተፍቲ ስለ ዘይብልና ኩሉ እቲ ሽልማት ብናቕፋ እዩ ዝኸውን ዘሎ። ስለዚ ነዚን 10 ኪሎ ሜትር ንዝሽፍና ደቂ ኣንስትዮ ንቀዳመይቲ 15,000፣ ሽዑ 13,000 እንዳበለ የወርድ ማለት እዩ እቲ ሽልማት ብናቕፋ ማለት እዩ። ከምኡ እንዳበለ ክረአ ከሎ ኣብ ከምዚ ዓይነት ውድድር ኣብ ናይ 10 ኪሎ ሜትር ማለት እዩ ናይ ፅርግያ ውድድር ነካይድ ኢና፣ ናይ ትራክ ውድድር ናይ 10 ኪሎ ሜትር ነካይድ ኢና። ምስ ዝወሃብ ሽልማት ኣዛሚድካ ክትሪኦ ከለካ እዚ ብርክት ዝበለ እዩ። ሕራይ ኤፍሬም፣ ከምዚ ኣቐዲምካ ክትሕብሮ ዝፀናሕካ ኮይኑ ብዘይካ እዚ እውን እዘን ደቂ ኣንስትዮ፣ ምክንያቱ ደቂ ኣንስትዮ እንተዘየለዋ እቲ ካልእ ውድድራት እውን ክለምስ ስለ ዝኽእል ማለት እዩ። ብሓፈሻ ክንሪአን ከለና እዘን ደቂ ኣንስትዮና ኣብዚ ውድድር እዚ ተወዳዲረን ዝረብሕኦ ኣለወን ድዩ? እዋ፣ እቲ ኣጋጣሚ ዳርጋ ዓመታዊ ካላንደር እዚ ነካይዶ ዘለና ናይ ኣስመራ ማራቶን ኣብቲ ዓመታዊ ካላንደር ናይ ሃገራዊ ፌደሬሽን ተሰርዐ ዳርጋ ናይ መወዳእታ ውድድር እዩ። ሓንቲ ውድድር እያ ትተርፈና ዘላ። እዚኣ እታ ዕድል ማለት እዩ ንኩሉ ሰብ። ዝግባእካ ልምምድ ጌርካ ውድድር እንድሕር ዘይትረክብ ኮንካ እቲ ውድድር ልምምድ ምግባርካ ሲ ትርጉም ኣይክህልዎን እዩ። ሕጂ እዚ ውድድር ኣገዳስነቱ እንታይ እንድሕር ኢልና፣ ቀዳማይ እቲ ትረኽቦ ስም ኣሎ ኣብ ነዚ ውድድር ብቀዳምነት ብምውዳኣ ትረኽቦ ስም ኣለዋ። ካልኣይ ዓቕማን መወዳድርታን ኩለን ትፈልጥ እያ። ሳልሳይ ከምዚ ሕጂ ንስኻ እውን ትሕብረኒ ዝፀናሕካ ቀፃልነት ናይ ደቂ ኣንስትዮ ተሳታፍነት ክረጋገፅ ክኽእል ኣለዎ። ክረጋገፅ እንድሕር ክእል ኮይኑ ቀፃሊ ዝኾነ ውድድር ከምዚ ዓይነት ውድድር ክረኽባ ክኽእል ኣለወን። ውድድር እቲ ስልማቱ እቲ ግንዖ ዝወሃቦ ኣገዳሲ ይኾን እምበር ኪኖ እቲ ግንዖ ግን እቲ ውድድር ኣብቲ ስነ ኣእምሮኣዊ ምድላዋት ናይ ኣትሌት ዝፈጥሮ ኣገዳሲ ባእታ ስለ ዘለዎ ነዚ ኣብ ግምት ብምእታው ኩሉ ግዜ ውድድር ውድድር ውድድር፣ ምክንያቱም ልምምድ በዚሑ እውን ኣሎ። ከምዚ ምድላው ንዓንቲ ትንፋስ ይህበን እዩ። ስለዚ ብደረጃ ሃገር ክንሪኦ ከለና ሕፅረት ውድድር ኣሎ። ሃገራዊ ፌደሬሽን ዘዳለዎ ውድድር፣ ነቲ ሃገራዊ ፌደሬሽን ዘዳለዎ ውድድር ዞባታት ኣቐዲመን መፃረዪ ዝገብሮ ውድድር ተዘይኮይኑ ሲ ከምዚ ከም ኣካል ዓለም ዝግበር እንታ ሽሙ ኣይተገብረለን። ከምዚ ከም መደብ ከም ሓበሬታ ክትህበኒ ትኽእል ኢኻ። ኣነ እውን ንመሳርሕተይ ንሕብሮ ክህልወኒ ይኽእል እዩ። ናይ ደቂ ኣንስትዮ ናይ በይነን ውድድር ክካየደለን ክኽእል ኣለዎ። በይነን ከምዚ ሃገራዊ ኮይኑ ግን በይነን ካልእ ዘይሳተፎ ከምኡ ዓይነት ናይ ፅርግያ ክኸውን ይኽእል እዩ፣ ናይ ትራክ ክኸውን ይኽእል እዩ። ግን ከምዚ ዓይነት ነገር ብምግባር ጥራይ ኢኻ እቲ ቀፃልነትን ክተውሕሶ ትኽእል። እቲ ካልእ ሸነክ ናይ ኣገዳስነት ከምዚ ዓይነት ውድድር እቲ ግንዖ እቲ ስልማት እዩ። ምክንያቱም መፅናዕቲ የድልዮ ይኸውን፣ ግን ኣብ ዳሕረዋይ እዋን 20፣ 21 ምስ ገበራ ካብቲ ኣትሌቲክስ ዝእለያሉ ምክንያት እሱ ክኸውን ተኽእሎ ኣሎ፣ እቲ ናይ ቁጠባ ፀገም። ስለዚ ርብሕ ዝበለ ሽልማት ዝረኽብሉ ውድድር ቀፃሊ ተካይድ እንድሕር ኮንካ እቲ ዝደኸመ ሰብ ፍረ ፃምኡ ፍረ ረሃፁ ይረክብ ስለ ዝኾነ ኣብቲ ቀፃልነት ምውሓሲ ናቱ ኣበርክቶ ክህልዎ ይኽእል እዩ ዝብል እምነት ኣለኒ። ንዑ ድማ ክንሰርሓሉ ኢና። ከም ሓሳብ ብዙሕ ከምዚ ሓፈሻዊ ዳህሳስ እንዲና ጌርና ዘለና። ከም ሓሳብ ግን ምስ ምክትታል ጉዳያት ደቂ ኣንስትዮ ኣብ ሃገራዊ ፌደሬሽን ወይዘሮ ራሄል ሲ ከምዚ ዓይነት ዕላል ነዕልል ኢና። እንታይ ክግበረለን ይከኣል? ምክንያቱም ከውሕስ ኣለወን። ስለዚ ኣገዳስነት ናይ ከምዚ ዓይነት ውድድር ንከምዚ ቀፃልነትን ንምውሓስ ይጠቕመና ማለት እዩ። ሕራይ፣ ከም ናይ ደቂ ኣንስትዮ ስግር ኢልና እቲ ዝዓበየ ጠመተ ተገይሩሉ ዘሎ ማለት እዩ። ከምቲ ናይ ዝሓለፈ እዋን ናይ 42 ኪሎ ሜተር እዩ። እዚ ውድድር እዚ ካብ ሓሙሽተ ሃገራት ከም ዝሳተፉ ኣቐዲምና ጠቒስና ጸኒሕና ኢና። ኤፍሬም፣ እስከ ሓፈሻ ኣብዚ ሰዓት እዚ ክንሪኦም ከለና ናህና ናይ ውሽጢ ዓድና ዘለዉ ኣትለታት እንታይ ክመስሉ እዮም? ፕሮፌሽናላት እውን ክሳተፉ ከም ዝኽእሉ ባይታ ተፈጢሩሎም ኣሎ እሞ ብዛዕባ እዚ እንታይ ትውስኸና ሓበሬታ ኣሎ? ሃገራዊ ፌደሬሽን ነቲ ኣብ ቡዳፔስት ዝግበር ውድድር መሪፁ ምስ ወደአ እቲ ተሪፉ ዘሎ እቲ ዓቕሚ ናይ ኣትሌታት ብዙሕ እዩ። ኩሎም ዓበይቲ ዝበሃሉ ኣትሌታት ሲ ኣለዉ። ሕጂ ብመገዲ ክለባቶም እቲ ስማ ዝርዝር መፂእ ኣሎ። ምስቶም ወፃእተኛታት ሓዊስካ ማለት እዩ ካብ ውሽጢ ሃገር ከባቢ 65 ዝኾኑ ኣትሌታት ተዳልዮም ኣለዉ። 65 ቁፅሪ ብዙሕ እዩ ኣብ ማራቶን ኣብ ኤርትራ። ስለዚ እዚኦም 65 ዝኾኑ ኣትሌታት ዳርጋ እቶም ዝበዝሑ ካብኦም እቶም ድሮ ፅቡቕ ተመክሮ ናይ ማራቶን ዘለዎም፣ ገሊኦም ብዝተፈላለየ ምኽንያት ካብቲ ውድድር ርሒቖም ጸኒሖም። ሕጂ ግን ነዚ ውድድር እዚ ልዕሊ 6 7 ወርሒ ዝኣክል ምድላዋት ኣካይዶም ነዚ ውድድር ጥራሕ ይጽበዩ ዝነበሩ ኣትሌታት ስለ ዘለዉ፣ መሳጢ ውድድር ክኸውን ናተይ ትጽቢት ኣሎ። ኣብዚ ውድድር እዚ ካብ ደገ ዝመጹ ኣትሌታት ከምቲ ንዛረቦ ዝጸናሕና ብደገ ዳርጋ ኩሎም ሓዊ ሓዊ ድጨኑ እዮም። ናይ ደቡብ ሱዳን ጥራሕ እንታይ ከም ዝመስል ኣይፈለጥኩን። ኣብ ኤርትራ ዝጽበዮም ብድሆ ግን ኣዝዩ ኣዝዩ ብርቱዕ እዩ። ምኽንያቱም ኩሎም እዚኦም ናህና ኣትሌታት ወላ ነዚኦም ብሕርይቲ ጋንታ ተሓቒፋ ዘላ ንዖምን ሓሊፎም ናይ ምኻድ ዓቕሚ ዘለዎም ኣትሌታት እዮም ኣብ ታሽሙ ዘለዉ። ስለዚ ብጣዕሚ ከቢድ ውድድር ከም ዝኸውን ኣቐዲመ ክትንበ ይኽእል እየ። እወ፣ ከምዚ ኣቐዲምና ክንጠቕሶ ዝጸናሕና ዝበዝሑ ኣትሌታት እውን ብህንጡይነት ዝጽበዩ ዘለዉ ውድድር እዩ። ከምቲ ኣምባሳደር ዘመደ ተኽለ ዝበሎ እውን እንተኾይኑ፣ እዚ ውድድራት እዚ ንሃገር ንምልላይ ካብኡ ሓሊፉ እውን ናብ ዝዓበየ ደረጃ ከምኡ እናበልካ ነቲ ዘሎ ውድድራት ናብ ዝበረኸ ንምብጻሕ ምዃኑ ገሊጽዎ ነይሩ እዩ እሞ፣ እስከ ኤፍሬም፣ ሓፈሻ እዚ ውድድራት እዚ ምስ ዝዕወቱ ኣብ ናይ ደቂ ተባዕትዮ ክንሪኦ ከለና፣ ከመይ ኣብ ናይ ደገ ዝህሉ ውድድራት ንሃገራዊት ጋንታ ወኪልካ ናይ ምስታፍ ተኽእሎ ክህልዎም ድዩ? እታ ናይ መወዳእታ ውድድር ሎም ዓመት ትግበር ኣብ ቡዳፔስት ትግበር ናይ ዓለም ሻምፒዮን እያ። ብድሕሪኡ ናይ ዓለም ውድድር ብዙሕ ኣይክህሉን እዩ። ግን ኣብዚ ውድድር እንታይ እዩ ኣገዳስነቱ እንድሕር ኢልና፣ ንስኻ እውን ትንክፍ ኣቢልካዮ ዝነበርካ፣ እዚ ውድድር እዚ ነስመራ ኣብ ማእኸል ጌርካ፣ ምኽንያቱም ኣብ ኣፍሪካ ብዙሕ ኣይሰማዕናን ብሽም ከተማ ዝፅዋዕ ውድድር። ቦስተን ማራቶን ንሰምዕ ኢና፣ ፍራንክፈርት ማራቶን፣ በርሊን ማራቶን፣ ዙሪሽ ማራቶን፣ ሮም ማራቶን፣ ዋና ከተማታት ሲ ናተን ውድድራት የካይዳ እየን። ኣስመራ ከተማ እውን ብኡ መጠን እዚ ውድድር ጀሚራቶ ኣላ። እቲ ናይ መወዳእታ ዕላማ ናይዚ ውድድር እዚ ዞባዊ፣ ጸኒሕና ኣህጉራዊ፣ ድሓር ድማ ዓለም ለኻዊ ውድድር ንምግባር ናይ ቱሪስት ስሕበት፣ ናይ ቱሪስት መስሕብ ክንገብሮ ኢና እንሓስብ ዘለና። ንዑ ንምግባር እቲ ስራሓት ክስራሕ ኣለዎ። እዚ ውድድር ክብርታዕ ኣለዎ። እቲ ዝወሃብ ግንዖ ክውስኽ ኣለዎ። ኩሉ ነገር እዩ። ብሓደ መዓልቲ ግን ኣይከውን እዩ። ኩላትና ንፈልጥ ኢና፣ ስቴፕ ባይ ስቴፕ እዩ። ምስ መወዳእታ ዝገበርናዮ ናይ 2019 ኣዛሚድና ካብኡ ዝያዳ ዝበረኸ ውድድር ሕጂ ንገብር ኣለና። እዚ ሕጂ ንገብሮ ዘለና ድማ መንጠር ባይታ ነቲ 2024 ንገብሮ ስለ ዝኸውን 2024 ካብዚ ዝሓሸ ብኩሉ በወዳድብኡ ብስልማቱ ብኩሉ ነገር ዝሓሸ ክኸውን ክንተስፎ ኢና። ተስፎ ግን እኹል ኣይኮነን፣ ክንሰርሕ እውን ኢና፣ ክንሰርሓሉ ኢና። ሕጂ ኣብዚ ዝወዳደሩ ኣትሌታት ብጀካ እቲ ክረኽብዎ ዝግብኦም ስልማት ንሃገራዊ ጋንታ ወኪሎም ዝኸድሉ እንታይ ሽሙ የለን። እቲ ውድድር እውን ስለ ዘየለ ማለት እዩ። ግን እንታይ ኣሎ እንድሕር ኢልካኒ፣ እዚ ውድድር ብደረጃ ዓለም ተፈላጥነት ንክረክብ ኢና ንሰርሕ ዘለና። ከምዚ ኣብ ናይ ፈንቅል፣ ሕጂ ናይ ኢስት ኣፍሪካ ሃፍ ማራቶን ተባሂሉ ተሰይሙ ዘሎ፣ ብዓለማዊ ኣትሌቲክስ ኣብ ካላንደሩ ተመዝጊቡ ዘሎ፣ እዚ ናህና ናይ ኣስመራ ማራቶን እውን ኣብቲ ናይ ዓለማዊ ኣትሌቲክስ ክመዝገበልና ንደሊ ኢና። ዓለም ክፈልጦ ንደሊ ኢና። ብኡ መጠን ድማ መደባት ሒዞም ናባና ድመፅሉ መገዲ እንደሊ ኣለና። እዚ ማለት እንታይ ማለት እዩ? እዚ ውድድር ክውዳእ ከሎ ኣውቶማቲካሊ እቲ ኣብዚ ዝተረኽበ ውፅኢት ናብ ዓለማዊ ኣትሌቲክስ ክለኣኽ እዩ፣ ናብ ኩለን ማናጀራት ክለኣኽ እዩ። እቲ ማናጀራት ድማ ብመንፀር እዚ ዝሰዓሩ ሰባት ነቶም ማናጀር ስጋብ ሕጂ ደይሓዙ ኣትሌታት ዕድል ይፈጥረሎም ኣሎ። ኣክቹዋሊ ንሕና ዕድመ እውን ኣቕሪብና ነርና። ኣብዚ ገለገለ ማናጀራት መፂኦም ነዚ ውድድር ብኣካል ክዕዘብዎ፣ ግን እቲ ንወርልድ ኣትሌቲክስ ዝግበር ምሽብሻብ በዚሑ ኮይኑ ግዲ ግብረ መልሲ ዝሃበና የለን። ግን ከም መደብ ከምኡ እዩ ነይሩ። ስለዚ እንታይ ኢና ንብል፣ ካብዚ ውድድር እቲ ዝርከብ እቲ ዓብዪ ረብሓ ንኣትሌታት እንታይ እዩ? ኣብ ማናጀር ናይ ምጥርናፍ፣ ማናጀር ናይ ምርካብ። ምክንያቱም ኣትሌት እዚ ኩሉ ዝጎዩ ዘሎ ኣብ መወዳእታ ማናጀር ንምርካብ እዩ። እቲ ማናጀር እዩ ማዕፆ ዝኸፍት ናይ ካልእ ካልእ። ስለዚ በዚ መንፅር ክረአ ከሎ፣ ኣብዚ ውድድር እዚ ፅቡቅ ዝኸዱ ኣትሌታት ብጀካ እቲያ ዝረኽብዋ ሽልማት ብመገዲ ማናጀሮም ድማ ፅቡቅ ውድድር ናይ ምርካብ ተኽእሎታት ኣለዎም ማለት እዩ። ክቡራት ተኸታተልትና፣ ከምዚ ደጊምና ንዕዘቦ ዘለና፣ እዚ መደባት ኣብ 11 ሰነ ዝካየድ ማራቶን ኣስመራ ብስፍሕ ዝበለ ኣገባብ እዩ ክቐርብ። ብኡ መሰረት ድማ ኣብ ቴሌቪዥን ኤሪ ቲቪ ብቐጥታ ክመሓላለፍ ምዃኑ ካብ ሰዓት 8 ጀሚሩ ክንሕብር ንፈቱ። ሕራይ እስከ ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ኤፍሬም። ካብዚ ብምቕጻል እግሩ እግሩ እውን ናይ ውድድራት ዊልቸር ናይ ኣካለ ስንኩላን ክካየድ ምዃኑ ኣብቲ ዝተኻየደ ኮንፈረንስ ወይ ድማ ዝተሓበረና መደባት ይገልጽ እዩ እሞ ብዛዕባ እዚ እንታይ ክትብለና ትኽእል? ብዛዕባ ፓራሊምፒክስ ወይ ድማ እዚኦም ናይ ስንኩላን ጸወታ ክንዛረብ እንድሕር ኮይና ኣብ መወዳእታ 2022 ኤርትራ ኣብ ኣህጉራዊ ፓራሊምፒክ ኮሚቴ ከም ኣባል ተመዝጊባ ኣላ። ኤርትራ ብዝተፈላለየ ምኽንያታት ስንኩላን ኣለውና። እዚኦም ስንኩላን ኣካል እዚ ሕብረተሰብ እዮም። ከም ኩሉ ኣካል ሕብረተሰብ ናይ ኤርትራ ድማ ድፈልዩ ነገር እንድሕር ኣሎ ኩሎም ክገብር እየ በሃልቲ እዮም። ክንገብር ንኽእል ኢና በሃልቲ እዮም። ንከምዚ ዓይነት ነገር ድማ ወዲብካ ብስርዓት ኣትሒዝካ ክትካየድ ንዓና ከም ጸጋ ኢና ንሓስቦ። ከም ጸጋ ኢና ንሓስቦ። ስለዚ ሃገራዊ ፓራሊምፒክ ኮሚቴ ናይ ኤርትራ ምስ ሃገራዊ ፌደሬሽን ብድሕሪ እቲ ምውዳእ ናይ ድሕሪ ኣፍልጦ ምርካቦም ምስ ኩለን ፌደሬሽናት ብሓባር ብምዃን ከምዚ ዓይነት ስራሕ ኣበጊሶም። እቲ ቀንዲ መሻርክቶም ኮይኑ ዘሎ ግን ሃገራዊ ፌደሬሽን ኣትሌቲክስ ኤርትራ እዩ። ኣብዘን ዝሓለፋ ቀረባ እዋናት ኣብ ኣስመራ ስቴድዮም ናይ ዓይነ ስውራን ናይ ስንኩላን ውድድር ኣካይድና ነርና። ሕጂ ናይ ማራቶን ውድድር ክተካይድ ድማ ከምዚ ዓይነት ውድድር ኣብ እዚ ናይ ከተማ ዝግበራ ውድድራት ምስኡ ተኣሳሲሩ ዝኸይድ ናይ ዊልቸር ውድድር ይገብራ ስለ ዝኾና ንሕና እውን ነዚ ንምግባር ኣንቂድና ሃገራዊ ፓራሊምፒክ ኮሚቴ ምሳና ኣብ ኮሚቴ ኮይኑ ይሰርሕ ኣሎ። መሳርሕቲና ብሓንሳእ ኮይና። ኣጋጣሚ ግን እተን ንውድድር ዝኾና ብሽክሌታ የብሎምን። እዚኦም ሰባት እዚ ኣብ ውድድር ዝቐርቡ ዘለዉ በታ ናቶም ብሽክሌታ እግሮም እያ፣ በቲ እግሮም እዮም ዝኸዱ ዘለዉ ማለት እዩ። እሱ ድማ ምስ ኩሉ ጸገማቱ ክብደት ኣለዎ። እቲ ሰናይ ድሌት እቲ ኒሕ ሓቦ ናይቶም ኣትሌታት እዩ ዘሎ እምበር ከቢድ እዩ። ሕጂ ንዑ ኣብ ግምት ብምእታው ንሕና ካብ ባሕቲ መስከረም ኣበጊስና ሲቲ ፓርክ ኣብፂሕና ክንመልሶም ኢና። ናይ ከባቢ 2 ኪሎ ሜትር ይኸውን ኣሎ ማለት እዩ። እዚ ውድድር እዚ ናይ ምርኢት ውድድር እዩ። ንምርኢት እቲ ስንኩላንሲ ይጅመር ከም ዘሎ መርኣይ እዩ። ከምቲ ቅድም ዝሓበርካዮ ድማ ንኩሉ ሓፋሽ እዚ ውድድር ክፉት እዩ፣ እዚ መደብ ክፉት እዩ ዝበልካዮ ንኩሎም ኣካለ ስንኩላን፣ ንኩሎም ናይ ዓይኒ ጸገም ዘለዎም፣ ናይ ምስማዕ ጸገም ዘለዎም፣ ናይ ኦቲዝም ዳውን ሲንድሮም ጸገም ዘለዎም ምስቲ ሓፋሽ ተበጊሶም ካብ ሲቲ ፓርክ ስጋብ ባሕቲ መስከረም ንክኸዱ ድማ በዚ ኣጋጣሚ ዕድመ የቕርብ ማለት እዩ። ንኩሉ ክፉት እዩ። ኣብ ገዛ ከምዚ ዓይነት ጸገም ዘለዎም ቆልዑት ዘለዎም ሲ ኣይ ገዛ ኮፍ ኣይተብልዎም፣ ሒዝኩሞም ውፁ። ብዓረብያ ዝኸዱ እንዳደፋዕና ነብፅሓዮም። ግን ናይ ኩሉ ናይ ኤርትራ ሕብረተሰብ ስፖርት ስለ ዝኾነ፣ መደብ ስለ ዝኾነ፣ ብፍላይ ድማ ናይ ኣስመራ ከተማ እንግዶታ ስለ ዝኾነ ሲ ኩላትና ዕለት 11 ኣብቲያ ቦታ ክንሳተፍ። ስለዚ ናይ ፓራሊምፒክስ ናይ ስንኩላን ስፖርት ብከምኡ ኢና ሒዝናዮ ዘለና። ተስፋ ንገብር ኣብዚ ዝመፅእ እዋን ካብዚ ብዝበረኸ ናይ ብሓቂ ውድድር ዘለዎ 42 ኪሎ ሜትር ይኸዱ ድዮም ኣይከዱን እዮም ናይ ቴክኒክ ጉዳይ እዩ። ግን ናይ 7 ናይ 10 ኪሎ ሜትር እተን ብሽክሌታ እየን ዝፅበይዎን ዘለዉ። እተን ብሽክሌታታት ምስ ተረኽባ ኣዝየን ክቡራት እየን፣ ኣዝየን ክቡራት እየን። በዚ ኣጋጣሚ እዚኦም እዚ ስብሓቱ ዝበሃል ኣሎ፣ ሓደ እቲ ዝሓሸ ስብሓቱ ከሰተ። ስብሓቱ ከሰተ ኣብ ደገ ዝርከቡ ኤርትራውያን እዮም ሓጊዞሞ እቲ ብሽክሌታ ንክረክብ። ስለዚ ነዚ መደብ እዚ ዝከታተሉ ኣብ ደገ ዝርከቡ ኤርትራን ኮሚኒቲ ድማ ነዚኦም ኣብ ፓራሊምፒክስ ንኤርትራ ስማ ከፀውዑ ዝቃለሱ ዘለዉ ኣትሌታት ንምሕጋዝ በብመገዶም ዝግበር ነገር እንድሕር ኣሎ ኮይኑ ምስ ሃገራዊ ፓራሊምፒክ ኮሚቴ ኤርትራ ብምትሕብባር ክሕግዞም በዚ ኣጋጣሚ ኣነ ለባዊ ይሕልፍ ማለት እዩ። ሕራይ፣ ዝተዋህበና ግዜ ኮ ኣብ ምእኻል እንድዩ። ዝተተርፈና ሓንቲ ሕቶ እያ። ንሱ ድማ ምስቲ ዘለኩም መሻርክቲ ኣካላት ወይ ድማ ንዓኹም ንዘድልየኩም መሳለጥያታት ኣብ ምትግባር ዝሕግዙ ከም በዓል ኮሚሽን ባህልን ስፖርትን ኤርትራ፣ ከምኡ ድማ እቲ ኣብ ደገ ኮይኑ ንኩሉ ኩነታትኩም ዝከታተል ያፍ ማለት እዩ። ዘለኩም ኣካይዳ ወይ ድማ እቲ ዘለኩም ርክብ እንታይ ይመስል ኣብ ሰዓት እዚ ምስ ዝካየድ ዘሎ ኣስመራ ማራቶን 11 ሰነ ብሕጂ ዝካየድ ማለት እዩ? ኦኬ። እዚ መደብ እዚ ብመሰረቱ ናይ መንግስቲ መደብ እዩ፣ ሙሉእ ብሙሉእ ናይ መንግስቲ መደብ እዩ። ስለዚ ኮሚሽን ባህልን ስፖርት ንመንግስቲ ወኪሉ ነቲ ዘድልየና ባጀት ብሙሉእ ድሽፍነና ሲ ሃገራዊ ኮሚሽን ባህልን ስፖርትን እዩ። ስለዚ ኣብቲ ቤት ፅሕፈት ዝርከቡ ኩሎም ኣባላቱ ነዚ መደብ እዚ ንምዕዋት ኩሉ ዓይነት ምድግጋፋት ይገብሩ ኣለዉ። ብተወሳኺ ኣብ ኤርትራ ዝርከቡ ዘይመንግስታውያን ትካላት ገለ እንታይ ሽሙ ናይ ምወላ መደብ ገይሮምልና ኣለዉ። ከም ቶታል ኤርትራ፣ ኢትዮጵያን ኤርላይንስ፣ ኤሪትራኮ፣ ሃገራዊ መድህን ኢንሹራንስ፣ ማሕበር ታክሲ። ማሕበር ታክሲ ብጣዕሚ ሓቦ ዘለዎ ትካል እዩ። ብጣዕሚ ኢና ነመስግኖም። ሕጂ እዚኦም ብምሉኦም ኣብዚ መደብ እዚ ተጠርኒፎም ይኸዱ ኣለዉ ማለት እዩ። ከምቲ ዝበልናዮ እቲ መደብ እዚ ሃገራዊ መደብ እዩ። ሃገራዊ ፌደሬሽን ኣትሌቲክስ ኤርትራ መጀመርያ ስርሑ ክጅምር ከሎ ሃገራዊ ካላንደር ስለ ዘውፅእ፣ ሃገራዊ ካላንደርና ብመሰረት ሃገራዊ ካላንደርና ዝካየድ መደብ እዩ። እዚ መደብ ምስ ኣውፃእናዮ መጀመርያ ንገብሮ ነገር እንታይ እዩ? ንኩሎም መሻርክትና ኢና ንዕድሎ፣ ኣብዚ ዘለዉ መሻርክትና፣ ኣብ ደገ ዘለዉ መሻርክትና። ስለዚ ኣህጉራዊ እዚ ወርልድ ኣትሌቲክስ ንብሎ ሕጂ፣ ቀደም ያፍ ዝነበረ ሕጂ ወርልድ ኣትሌቲክስ ተባሂሉ ወይ ዓለማዊ ኣትሌቲክስ ተባሂሉ ዘሎ ኣፍልጦ ምእንታን ክርከብ ንሰርሓሉ እውን ስለ ዘለና ኣቐዲምና ነዚ መደብ ሰዲድና ኣለና። ነዚ መደብ ምስ ወዳእና ድማ ውፅኢት ናይዚ መደብ እውን ክንሰድድ ኢና። ከምኡ እንዳገበርና ኢና ናቶም ክኢላታት ኣብዚ መፅኦም ነቲ ንገብሮ ዘለና እሳቶም ዝደጋገፍሉ መገዲ፣ ብጀካ ኣፍልጦ ምሃብሲ ገለ ናቶም ኣበርክቶን ኣብዚ ስለ ዘድሊ እቲ ስራሕ ቀፃሊ እዩ። ከምዚ መስርሕ እዩ፣ ብሓደ ግዜ ዝመፅእ ኣይኮነን። ኣብ ዝተፈላለዩ እዋን ክንራኸብ ከለና ከም ሓለፍቲ ነዚ እንዳሓበርና ኢና ንኸይድ። ነዘን ክልተ ቦታታት ድሮ ናይ ባፅዕ ኣረጋጊፅና ኣለና። ኣስመራ ድማ ኣብቲ ዓለማዊ መደብ ናይ ዓለማዊ ኣትሌቲክስ ከም ሓደ እንታይ ሽሙ ክትኣቱ ናህና ስርሓት እዩ። ኣጋጣሚ እቲ ንገብረሉ እዋን ድማ እንድሕር ርኢኻ ሰነ፣ ሓደ ሓደ ግዜ ሓምለ ይኣቱ እዩ። ምስቲ ኤርትራውያን ካብ ደገ ምምላስ እውን ኣብ ግምት ብምእታው እዚ ሕጂ ሒዝናያ ዘለና ናይ ማስ ስፖርት ኣካይዳ ቁሩብ ኣፅፍፍ ኣቢልና ማስ ስፖርት ማዕረ እቲ ማራቶን ጎያይሲ ድሽፍነሉ ኩነታት ንምፍጣሩን ክንፅዕር ኢና ማለት እዩ። ነቲ 42 ኪሎ ሜትር እንዳዕለለ ድዩ እንታይ ሽሙ እንዳገበረ ድዩ ግን እንግዶት እንድዩ እዚ፣ ኣገዳስነቱ ድማ ንጥዕናውን ስለ ዝኾነ እቲ ሕብረተሰብ ኤርትራ ኣብ ስፖርት ዘለዎ መረዳእታ ፍሉጥ እዩ። ግን ንዑ ድማ ክተበርኾ ኣበሪካ፣ እንታይ ኢና ንብሎ ብትግርኛ፣ ካብ ሓሚምካ ሕክምና ተኸናኺንካ ጥዕና። ተኸናኺንካ ጥዕና። እቲ ቀንዲ መከናኸኒ መገዲ ድማ ስፖርት ስለ ዝኾነ እዚ ስፖርት ናይ ግድን ጉያ ኣይኮነን። ብእግርኻ 2-3 ኪሎ ሜትር መዓልታዊ ምንቅስቃሱን ኤርትራ ንሕክምና ንኣፋውስ ኢላ ኣብ ደገ ናይ ተውፅኦ ናይ ግዳም ሸርፊ እውን ስለ ዘጉድል ነዚ ኩሉ ኣብ ግምት እቲኻ ኩሉ ሰብ እንዳተንቀሳቐሰ ሎሚ ክንውድእ ኢና። ዕለት 11 ፅባሕ ክትውድእ እያ። ግን ፅባሕ ምስ ተወድአት ናተይ ዕድመ ንኩሉ ኤርትራዊ ካብ ድሮ እቲ ውድድር ጀሚርና ንዓመታ ክንዳሎ ደልዲልና ክንመፅእ በዚ ኣጋጣሚ ለባይ ወይ ድማ እንታይ ሽሙ ይሕልፍ ማለት እዩ። ሕራይ፣ ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ መንእሰይ ኤፍሬም፣ ከመስግነካ ይፈቱ። ካብዚ ዝኸበርኩም ተዓዘብትና ሒዝናልኩም ዘቐረብና መደብ ክንዛዝም ኢና። ምስ ካልእ መደባት ለሰ ስፖርት ክንገድፈኩም ኢና። ኣብኡ ከለና መልእኽትና ክነመሓልፎ እንደሊ ተሎ ግን እዚ ውድድራት እዚ ንጥዕና ኮነ ንዝኾነ ዘለካ ዓቕምኻ ንምፍታሽ ዝሕግዝ ከም ምዃኑ መጠን 11 ሰነ ኣብ ዝካየድ ካብ ሰዓት 7 ጀሚሩ ናይ ሓባር ጉያ ክትሳተፉ ዕድሜና ነቕርብ። ብስመይን ስም መሳርሕተይን የመስግነካ ደጊመ ደጋጊመ ስለቲ ዝሃብካና ሰፊሕ ዝኾነ መብርሂ የቐንየልና። ዝኸበርኩም ተዓዘብትና ምስ ካልእ መደባት ለሰ ስፖርት ንገድፈኩም። ሰላም።